ሰላም ወሰናይ ከመይ ኣለኹም ምሳኹም ዘለኹ መድሃኒትየ ካብ ረጃይና ስለዚ ኩላትኩም ተገደስትን ማለት እዩ ካብ ኤትራ ኣስቤዛ መፂሎ ፅሩይ ኣስቤዛ ፒር ዝኾነ ኣስቤዛ ማለት እዩ ንዓኹም ንምሕጓዝ ከምዚ ዓይነት ክንጅምር ኢና ስለዚ እዚአን ኣብዚ ስእለን ዘለኹ ከም ኤግዛምፕል ከም ሳምፕል ክኾነና እዩ ማለት እዩ እዚ ቀዳማይ እዚአን ትሪእዎን ዘለኹም ናይ ሕናየን نحنا قدم بلاستر بمقص قديدنا ابي ايدكا كم نورمال ناياديتاتنا حنا كنقبر ديزاين كنوص انت دلينا ني ديزاين زخون كم زي عليكم مالتيو سلازي زينا حنا علوانا مسو زين مالتيو زينا حنا علوا مسأل كاني سي قالوا ناي حنا متصلمي كله بزعبه حنا زمسل نحنا زغلغل كل الله مالتيو كوم خا زين غازيلا زي بير نايترا غازيلا مالتيو كم زي غازيلا ون امتينا لنا كوم خا زي انتري وندلخو ويست تنزفتون ساونا اب اتراين مالتي انا سلازي ويست لكم كاو خا زين كالكم مالتي كركم كالو ساونا كركم متيلو ساونا كاو እዚ ኮፍ መበሊ ትሪእዎ ዘለኹም እዚ ኮፍ መበሊ ዝተፈላለዩ ዲዛይን ኣሎ እቲ ከለር ማለት እዩ እዚ ከለር ብላዕሊ ዘሎ እዚ ሪቫን ዝተፈላለዩ ሪቫን ኣሎ ቀይሕ ኣሎ ሰማያዊ ኣሎ ዝኾነ ሕብርታት ኣሎ መፅኹን ራእይኦ ይኹን ወይ ከዓ እተን ኦርደር ክትገብራ ትደልያ ከዓኒ ኦርደር ክትገብራ ትኽእል ኢኹን ከምኡ እዚአን ጀበና ራእይወን ክፅብኣ እዚ ጀበና እዚ ናይ ቆሓይን ዝበሃል ቦታ ካብኡ ዝመፅ እዩ ክልተ ዓይነት ጀበና እዩ ዘሎ እቲ ሓደ ናይ ክረን እዚአን ከዓ ቆሓይን መስመስ ዝብላ እዚ ኣፈን ከይስበር ኢለ ከምዚ ገይረ ዘለኹ ስለዚ ነዚ ኣፈን ሸፊነን ዘለኹ ከይስበር ኢለ እዚ መስልቲ ጀበናታት ካብኡ እዚኣ ኣላትና እዚኣ ከዓ ጀረት ከም ጀረት ከኣለኒ ፃሕሊ ከኣለና እዚ መኹባዕቲ ናይ ስዋ ከኣሎ ካልእ ከዓኒ ታሽሙሎ ዝተፈላለዩ ከም በዓል ጀንጀቢል በርበረ ሽሮ كل سبيزا بمود سبيزا هاتالو سلازي تليفون ابز خجفلكني بوجركن كترهبان تخلاهن thank you so much بسترفه السلام والسناي نقولاتكن